ዕዙዝ ሰላምታና ኣብ ዘዘለኹሞ ይብጻሕኩም። ከመይ ቀኒኹም ፍቱዋት ተኸታተልቲ ልብ ወለዳዊት ዛንታ ፈቲሐካ? እንሆ ሰዓትና ኣኺሉ፣ ንሎሚ እውን ከም ቆጸራና ታሽዓይ ክፋል ልብ ወለዳዊት ዛንታ ፈቲሐካ ሒዝናልኩም ቀሪብና ኣሎና። ኣብ ዝሓለፈ ሻምናይ ክፋላ፣ ዲና ጓል ሓፍታ ነልጋነሽ ክዳውንቲ ክትሓጽበላ ብምባል መሬት ከይወግሐ ከም ዝመጸታ፣ እንተኾነ ግን ቡን ከይሰተየት ናብ ሕጽቦ ብምእታዋ፣ እቲ ናይ ለይቲ ኣፍቃሪኣ ደስ ከም ዘይበሎን ፈኪሩላ ምስ ከደ ድማ፣ ንዲና ካብ ገዛኣ ሰጒጋ በይና ቡን ክትሰቲ ከም ዝጀመረትን፣ ሜሮን ንሰሰን ንፍቕሪ ከም ዝሓተታን፣ ንሳ እውን ብሓጎስ ንሕቶ ፍቕሩ ከም ዝተቐበለቶን ኢና ተኸታቲልና ኔርና። ታሽዓይ ክፋላ ይስዕብ። ቅድሚ ሕጂ ዓርኪ ነይሩኒ፣ ግን ክንሰማማዕ ስለ ዘይከኣልና ቅድሚ ነዊሕ ተፈላሊና። ቀጸለት ሰሰን። ንበይነይ ስለ ዝጸናሕኩ እየ ንሕቶ ፍቕርኻ ተቐቢለዮ። ደሓር ከኣ ሜራ ሓቂ ክዛረብ ብዙሕ ዘይደፍረካ ስለ ዝነበርኩ እምበር፣ ካብ እዋን ትምህርቲ ኣትሒዘ እየ ዝፈትወካ ነይረ። ምስ ግዜ ግን፣ ማለት ነናትና ኣንፈት ምስ ሓዝና ረሲዐካ። ሕጂ ምስ ረኸብኩኻ ግን፣ እቲ ናይ ቅድም ስምዒት ክስምዓኒ ጀሚሩ። ብርግጽ ከኣ ካብ ሓንጎለይ ኣውጺኤካ ዘይኮንኩስ፣ ደፊነዮ ከም ዝጸናሕኩ ክርዳእ ክኢለ። ሰሰን ገሊኡ ሓቂ፣ ገሊኡ ሓሶት መላሊኣ ነገረቶ። ሜሮን ትም ኢሉ ክሰምዓ ድሕሪ ምጽናሕ፣ ብዓይኒ ጽልኢ ድዩ ብዓይኒ ፍትወት ክግለጽ ብዘይክእል ኣጣምታ ገይሩ ቀው ኢሉ ጠመታ። ኣምሰሉ፣ ንዘይፈልጠኪ ልቡን ቀልቡን ኣብ ትሕቲ ቁጽጽርኪ ከተእትውዮ ፈጺምኪ ዘይትጽገሚ ሰብ ኢኺ። ድማ በለ ብልቡ። ምስኪናይ ባባ፣ ከምዚ እናበልኪ ኢኺ ኣብ ትሕቲ ቁጽጽርኪ ኣእቲኺ ደቁን ሰበይቱን ከም ዝርስዕ ጌርክዮ። ወዱ ምዃነይ እንተትፈልጥስ ምሓፈርኪ ዶ? ምዃኑ እንታይ ክትሓፍር? እዚኣ ልማደኛ እንድያ። ብምባል ሓሰበ። ሕጂኸ ዝበልኩኺ ክትገብሪ ዲኺ? ንበይና ምስ ተረፈት ክሳብ ትደክም ኣጉርዓ። ዝበልካኒ ክገብር እየ። ኣልጋነሽ ነብሳ ላምባ ከም ዝተደፍኣ ሰሓ ገበረላ። ብኽልተ ኣእዳዋ እናሓኸኸት ትእዛዙ ተቐበለት። ቅልጥፍ ኢልኪ ግበርያ፣ እንተ ደንጒኺ ካብዚ ዝገድድ ኣሎ። ገዲፍዋ ተሰወረ። ኣልጋነሽ ኣብ ምሉእ ኣካላታ ዝጸንሐ ሰሓ ንእለት ገደፋ። ቀልጢፋ ድማ ናብ ምቕላው ቡን ኣተወት። ናውቲ ቡን ቀራሪባ ኮፍ መበሊኣ ኣጣጥሐት። ድሕሪ ሕጂ ቅድሚ ቡን ምስታይ ተንከስ ኢለ ስራሕ ኣይጅምርን እየ። ምስ ነብሳ ቃል ኣተወት። ኣታ መታለሊ፣ ቀይሕ ካርድ ትወስደሉ መዓልትን ሰዓትን ኣኺሉ ኣሎ። ብግዜ ተጻዊትካ እንዲኻ፣ ይኣኽለካ። እቲ ትልግሰለይ ዝነበርካ ህያብ ዝጽበዮ ኣይኮንኩን። ምስ ሜሮን ኮፍ ኢላ እንከላ ንተስፋይ ትብሎ ትሓስብ ነበረት። ሰሰነይ፣ ትፈትውኒ እንተ ኔርክስ ስለምንታይ ሽዑ ዘይትሓትኒ? ማለትሲ ክርእየኪ እንከለኹ ከምዚ ማራ ትጸልእኒ ዝነበርኪ ኮይኑ ይስምዓኒ ነይሩ። ካብ መጠን ንላዕሊ እየ ዝፈትወካ ነይረ፣ ግን ኩሉ ግዜ ኣድህቦ ካብ ትምህርቲ ስለ ዝነበረ ደፊረ ናይ ውሽጠይ ክዛረበካ ኣይከኣልኩን። ወረ ልዕሊ ነብሰይ እየ ዝፈትወካ ነይረ። ተናዘዘት። እሞ ተጣላቒኺ ኢኺ ነይርኪ ማለት እዩ። ሜሮን ካርካር ኢሉ ሰሓቐ። ሰሰን እውን ሰሓቕ ፈነወቶ። ሰሓቕኪ ፍሉይ ቃና ኣለዎ። መልክዕካ ከይጠመተ ብድምጺ ናይ ሰሓቕኪ ጥራይ ሰብ ከም ዝፈትወካ ክትገብሪ ትኽእሊ ጎርዞ ኢኺ። ኣሞጎሳ። የቐንየለይ፣ ካባኻ ከምዚ ዓይነት ቃላት ምስምዐይ ኣዝየ ዕድለኛ እየ። መሲ ይመስለኒ፣ ንኺድ ዶ? ምስምማዓ ከየረጋገጸ ብድድ በለ። ዘረባኣ ክወሓጠሉ ኣይከኣለን። ነቦኡ እውን ከምኡ ገይራ እያ ተታልሎ ኢሉ ስለ ዝሓሰበ ተግባራ ቅጭ ኣምጽኣሉ። ስድራ ቤቱ ዛንትኦም ማለት መፈጠሮም ከዕልልዎ እንከለዉ፣ ኣብ ትሕቲ እቲ ንመሬት ዝፈጠረ ኣምላኽ ከም ዝነበረ፣ ፈጣሪ ተንሲኡ ንደገ ምስ ወጸ ግና፣ ኣብ ሴዳ ፈጣሪ ኮፍ ኢሉ ከም ዝጸንሐ እሞ፣ ብድሕሪኡ ካብ ገነት ከም ዝተሰጎን ስሙ ድማ ስልጣን ምንባሩ እዮም ሓቢሮሞ። ኣብ ትሕቲኡ ዝመሓደሩ ኣጋንንቲ ኣንጻር ኣምላኽ ከም ዝዕጠቑ ክገብር፣ ኣብ ምድሪ ንዝርከቡ ፍጡራት ዘይተደልየ ክሳራ ከውርድ፣ ኣብ ሓደ ስድራ ቤት እንተ ደኣ ኣትዩ ካብ ገዛ ከይወጸ ክቕጽል፣ ወለዶ እናሰገረ ዘለኣለም ኣብ ስድራ ቤታት ምንባሩ እዮም ምሂሮሞ። በዚ ምኽንያት ነልጋነሽ ንኻልእ ሰብ ኣሕሊፉ ክህባ ስለ ዘይደሊ፣ ወሊዳ ናይ ካልእ ሰብ ክትከውን ፍጹም ባህጊ ይኹን ድሌት የብሉን። ኣልጋነሽ ብህይወት ክሳብ ዘላ ካብ ጋህዲ ዓለም ኣውጺኡ ኣብ ናይ በይና ዓለም ንምውሳድ እዩ ሓሳቡ። እዚ ስለ ዝኾነ ድማ እዩ ናብቲ ዝሰፍረሉ ትሕቲ መሬት ወሲዱ ምስ ስድርኡ ከላልያ ዝወሰነ። ሎማዓንቲ ኣብዛ ኩሉ ግዜ ትድቅስላ ዓራት ዘይኮነ፣ ኣብ ፍሉይን ርኢኻዮ ዘይትፈልጥን ቦታ እየ ክወስደካ ሓሲበ ዘለኹ። ፍሽኽታ እናርኣየ ሓበራ። ናበይ ፍሉይ ቦታ ደኣ ክትወስደኒ? ብዙሕ ግዜ እኳ ኣብ ገዛኣ ምስኣ ዝሓድር እንተኾነ፣ ስሕት ኢሉ ግን ንደገ ኣውጺኡ ለይቲ ናብ ጸልማት ዝወረሶ ቦታ ይወስዳ እዩ። ኣልጋነሽ ለይቲ ምውጻእ ትፈቱ እያ። ኣብ ጸላም ምስ ከምኡ ዝኣመሰሉ ፍጥረታት ስለ ዝራኸቡ ድማ ፍሉይ ናይ ሓጎስ ስምዒት ይፈጥረላ ነበረ። ልዕሊ ኩሉ ንበይኖም ምስ ኮኑ ጣዕምን ላዛን ዕላላቱ ፍሉያት እዮም ዝኾንዋ። ክዳንኪ ጥራይ ተኸደኒ፣ ትእዛዝ ኣምሲሉ ሓበራ። ሰዓት 2 ናይ ለይቲ ብምንባሩ እንትርፎ ድምጺ ናይ ኣኽላባት ካልእ ዝስማዕ ድምጺ ኣይነበረን። ካብ መጠን ንላዕሊ ዛሕሊ ስለ ዝነበረ ኣልጋነሽ ክዳውንቲ ደራሪባ ነበረት። ድምጺ ናይ ካንሸሎ ከይስማዕ ስለ ዝተሰከፈት ቀስ ጌራ ዓጽያ ደድሕሪ ኣፍቃሪኣ ሰዓበት። ኣብቲ ግብ ዝበለ ምድሪ መስታ በርቂ ስለ ዝነበረ ኣበይ ከም ዝነበረት ክትፈልጥ ኣይተጸገመትን። ኣልጋነሽ ኣብ ልዕሊ እቲ ልባ ገዚኡ ምሉእ ኣካላታ ዝወነነ ናይ ሰብ ፍጡር ዘይብሉ ኣፍቃሪኣ ምሉእ እምነት ስለ ዘሕደረት ሕማቕ ከየጓንፋ ፈጺማ ኣይፈርሐትን። ምኽንያቱ ንዓኣ እኳ ምሉእ ዕድሚኣ ኣብ ትሕቲ ቁጽጽሩ ከም እትነብር ዝገበራ ንኻልእ ከም ዘየናሕሲ ኣጸቢቓ ትፈልጥ እያ። ኣብ ምድሪ እውን ምስኡ ዝወዳደር ፍጡር ኣሎ ኢላ ኣይትግምትን እያ። ኣዒንትኺ ዓምቲ፣ ባዕለይ ክመርሓኪ እየ። እዋእ፣ ንምንታይ ደኣ? ዝብለኪ ጥራይ ግበሪ። ኣልጋነሽ ዋላ እኳ ዘይተመለሱ ሕቶታት እንተነበርዋ፣ ኣብ ጸልማት ክትዛረብ ስለ ዘይደለየት ግና ዝተባህለቶ ፈጸመት። ድሕሪ ቁሩብ ደቓይቕ ኣዒንታ ክትከፍት ስለ ዝሓበራ፣ እንታይ ክርኢ እናበለት ኣዒንታ ከፈተቶም። ኣዒንታ ምስ ከፈተት ዝገደደ ጸላም ተቐበላ። ኣበይ እየ ዘለኹ? ኣንፈታ ክትፈልጥ ተጨኒቓ ሓተተቶ። ኣበይ ከም ዘለኺ ሕጂ ጽቡቕ ጌርኪ ረኣይዮ። ነታ ኣብ ኢዱ ዝጸንሐት መብራህቲ ወልዓ። ዋላ እኳ እታ መብራህቲ ጻዕቂ ዘለዎ ብርሃን ክትፈጥር ኢላ እንተዘይገመተት፣ ከባቢኣ ግን ብርሃን ዓሰሎ። ዝተፈላለየ መሳጢ ኣቑሑት ድማ ተዓዘበት። ከመይ ረኺብክዮ? ካብ ሰፈሩ ኣብ ዝወጻሉ ዝረኸቦ ኣቑሑት ተማሊኡ ንትሕቲ ምድሪ ስለ ዝምለስ፣ ገዝኡ ብዝተፈላለዩ ኣቑሑት መሊኡ ነበረ። እዋእ! ኢሂ፣ ገሪሙኪ ድዩ? ኣዝዩ ገሪምኒ። ገዛይ ጥራይ ከይትብለኒ። ብርግጽ፣ ኣብዚ ቀረባ ግዜ ዝፈለኽዎ ገዛ እዩ። ካባኺ ካብ ዝፍለ፣ ካብ ስድራ ቤተይ ምፍላይ ይሕሸኒ ኢለ። እዚ ውሳኔ እዚ ድማ እቲ ኣብ ልዕለኺ ዘለኒ ኣረኣእያ ዝገልጽ እዩ። ጠጠው ኢላትሉ ካብ ዝነበረት ቦታ ናብ ጎኑ ስሒቡ ኮፍ ኣበላ። ኢዳ ነቢዕኪ። ኣብ ጎኑ ኮፍ መስ ኣበላ እዩ ነቲ ካብ ኣዒንታ ዝውሕዝ ዝነበረ ንብዓት ኣስተብሂሉሉ። ምሳኻ ዘለኒ ፍቕሪ ፈልፋልን ዘለኣለም ውሒዙ ዘይውዳእን ብምዃኑ ካብ መጠን ንላዕሊ እየ ምሳኻ ክህሉ ዝደሊ። ትርጉም ፍቕሪ ምሂርካኒ። ልቢ ሂበካ ልቢ ትወስድ ኣዚኻ ፍሉይ ፍጥረት ኢኻ። ዳግማይ ነበዐት። እሞ ስለምንታይ ኢኺ ትነብዒ ዘለኺ? ውሽጡ ብሓያል ድንጋጸ ተመልአ። ብሰንከይ ትረኽቦ ዘለኻ ጸገም ኣተሓሳሲብኒ እየ ነቢዐ። ንስኽስ ብሰንከይ ጸገም ትረኽቢ እንዲኺ ዘለኺ። ኣሕዋትኪ ምስ ከማኺ ዝበለ ፍጡር ከመርዕዉኺ ህርድግ ክብሉ እንከለዉ፣ ንዓይ ኣሚንኪ እንዲኺ ፈጺመ ኣይምርዖን እየ ዝበልኪ። እዚ እውን ንባዕሉ ነብሱ ዝኸኣለ ሽግር እዩ። ሓደራ ፍትወይ፣ በዞም ተጻረርቲ ፍቕርና ዝኾኑ ፍጥረታት ከም እምኒ ዓረ ዝተረረ ፍቕርና ከይዓኑ። ኣነ ንስኻ እንተሃሊኻ ጥራይ ምልእቲ ሰብ ዝኸውን። ዳግማይ ንብዓታ ጀረብረብ ኣበለት። እመንኒ፣ ዘለኣለም ምሳኺ እየ። ብኢዱ ንብዓታ ሓበሰላ። ብድሕሪኡ ብሓባር ደቀሱ። ግዜ ክረምቲ ብምንባሩ ኣስመራ ብማይ ጨፈቕፈቕ ኢላ እኳ እንተነበረት፣ ትውንኖ ሰሓቢ ግርማ ግና ኣይተፈለያን። ዝበዝሓ ኣዋልድ ነቲ ዝነበረ ዛሕሊ ከይዓጀበን ንገለ ክልተ ኣካላተን ዘርኢ ክዳን ለቢሰን፣ ዋላ ዛሕሊ እንተበርትዐ ኣከዳድናና ኣይንቕይርን ዝበላ ክመስላ ኣብ ጎደና ይዛወራ ነበራ። ሰሰን ብውሽጢ ተብለጭልጭ ቦዲ ለቢሳ፣ ብላዕሊ ሌዘር ጃኬት ደሪባ፣ ቦርሳ ኣብ ኢዳ ሒዛ፣ ኣብ መዕረፊ ዘይብሉ ሓሳባት ተዋሒጣ ናብ ቦታ ቆጸራ ኣምረሐት። እቲ ኣብ ግዜ ክረምቲ ይኹን ሓጋይ ንታሕቲ በጥ ዘይብል ጸጉሪ ርእሳ ከም ኣመሉ ንላዕሊ ደው ኢሉ ምስቲ ዝነበረ ዛሕሊ ፈንቲሩ እኳ እንተነበረ፣ ንሳ ግን ኣይተገደሰትሉን። ኣከዳድናኣ ይኹን ኩነታታ ወጂ ሃላይ ምግባራ ምስ ተስፋይ ክትውድእ ስለ ዘንቀደት ኮነ ኢላ ዝገበረቶ እዩ። ሓሳባት እናወረደት እናደየበት ከይተረድኣ ኣብ ሆቴል ሓማሴን ስለ ዝበጽሐት ንተስፋይ ክትርኢ ቀባሕባሕ በለት። ገጽ ተስፋይ ምስ ረኣየት ብውሽጣ ኣብ ዘይዕድሚኡ ክንእስ ዝደሊ ደንቆሮ ብምባል ተጻረፈቶ። ድሕሪ ምስ ሜሮን ምልለያ ንዝሓለፈ ህይወታ ውሕጅ ይውሰዶ ኢላ ሓድሽ ህይወት ክትምስርት ምስ ውሽጣ ተሰማሚዓ እያ። ንግስቲ ፍቕረይ ከመይ ውዒልክለይ? ተስፋይ ከምቲ ኩሉ ግዜ ዝገብሮ ሰላምታ ክምጥዋ ካብ መንበሩ ብድድ በለ። ምውዓለይ ዘገድሰካ እኮ ኣይኮነን። ነቲ ዝሰደደላ ኢድ ክእክቦ ብኢዳ ድፋእ ኣቢላ ኣብ ቅድሚኣ ኣብ ዝነበረ መንበር ኮፍ በለት። በቲ ሃንደበታዊ ምልውዋጥ ዝሰንበደ ተስፋይ ኮፍ ከይበለ እንታይ ከም ዝበደላ ሓተታ። ንስኻ ደኣ እንታይ ከ ዘይትብድል? ነቲ ብዒፍዒፍታ ፈንቲሩ ዝነበረ ጸጉሪ ርእሳ በቲ ነዊሕ ኣጽፋራ ክትፈትሎ ጀመረት። እዋእ፣ እንታይ እየ ገይረኪ ንገርኒ? ናብቲ ዝነበሮ መንበር ተመሊሱ ኮፍ በለ። ስምዓኒ፣ ካብ ሎሚ መዓልቲ ናተይን ናትካን ርክብ ጠጠው ኣቢለዮ ኣለኹ። ኣብ ውሽጣ ኮይኑ ዝህውጻ ዝነበረ ምሉእ ሓሳብ ቶግ ኣበለትሉ። ብኸመይ ምኽንያት ርክብና ደው ይብል? ከምዚ ኢልካ ክትዛረብ ከማን መሕፈረካ። ኣዚኻ ስዲ ሰብ ኢኻ ንስኻ። ኣዒንታ ካብ ቦትአን ክወጻ ደለያ። ተስፋይ ግን ገጽ ሰሰን እንትርፎ ፍሽኽታን ሓጎስን ካልእ ዘመንጩ ኮይኑ ስለ ዘይተሰምዖ፣ ነቲ ዝረኣዮ ዝነበረ ገጻ ናይ ካልእ ምስሊ ኮይኑ ተሰምዖ። በጃኺ ሰሰን ኣይትጨክንለይ። ብዘይካኺ ምንባረይ ትርጉም የብላን። ድሕሪ ዘረብኡ ኣብ ብርኪ ሰሰን ተደፍአ። ሰማዕትና፣ ተሽዓይ ክፋል ልቢ ወለዳዊት ዛንታ ፈቲሐካ ኣብዚ ተዛዚማ ኣላ። ላይክ፣ ኮመንት፣ ሼር ከምኡውን ሳብስክራይብ ምግባር ኣይትረስዑ እናበልና ኣብ ዝመጽእ 10ይ ክፋላ ሒዝናልኩም ክሳብ እንምለስ ሰሰናዩ ንኹልና።